ኣየ ዕጥቂ መዓንጣ ሸጥ ኢሉ፣ ክላሽንካ ናብ መንኩብ ዓሲሉ። ቀጢን ሕማላኻ ተወጢሩ፣ ደነጉኻ ጋምባላ ኣሲሩ፣ ክትሃጅም ነድሪ ድልው ወትሩ። ክትሃጅም ነድሪ ድልው ወትሩ። ብሬን ይኣምንን ኣባዳሪ፣ በርብጂ ቀስንን ተወርዋሪ። ፍናን ጨቢጥ ኣሰር ሕድሪ ሓሞት እያ ዘላ ትዕጠቑ ነብሪ መዓንጣ እዩ ሒዙ ተሳባሪ። መዓንጣ እዩ ሒዙ ተሳባሪ። ጨካን ኢኻ መስተውዓላይ፣ ናንታ ሓላል ኢኻ ተጋዳላይ። ወዲ ኣዳም ሰብ እንደ ዝጠሚ ዝጸምእ፣ ኣብራኽ ከይወለል ዝብለኒ ዘግ ዝብል ፍጡር እንዴታ። ኢሂ፣ ድኻም ደይንሕፈኒ። ከመይ ኢሉ? ደኺመ ደኣ ዘይብል፣ ጠምየ ጸሚኤ ዘይወጸኒ። ተሓጎኸ፣ ጥሜትከ፣ እስትንፋስከ። ኣብ 1983 እዩ። ማእከላይ ጉጅለ ባህሊ ህዝባዊ ግንባር ኣብ ግንባራት ንሰራዊት ባህላዊ ምርኢት ተቕርበሉ ኣብ ዝነበረት እዋን፣ ኣብ ሓንቲ ሙዚቃዊት ድራማ፣ እቲ ኒሕከ፣ እቲ ሓቦኸ፣ እቲ ስኒ ምንካስከ ዝብላ ቃላት ነይረን። ነቲ ምርኢት ዝተዓዘበ ተጋዳላይ ድማ ነዘን ቃላት እናደጋገመ ካብቲ ምርኢት ይፋኖ ነይሩ። ካብኡ ንነጀው ድኽም ንዝበለ ብጻይ ወይ እውን ዝሕጥ ክብል ንዝፈተነ፣ እሂታ፣ እቲ ኒሕከ፣ እቲ ስኒ ምንካስከ ኣበይ ኸይዱ? ኣጆኻ እናበሉ ብጾቱ የተባብዕዎን ሞራል የስንቕዎን ነበሩ። እዘን ቃላት ዋላ እኳ ኣብቲ ግዜ እቲ ኣብ ሰራዊት እንተተዘውተራን እንተተደጋገማን፣ ብግብሪ ግን ንጉዕዞ ሰውራ ብሓፈሻ፣ ብፍላይ ድማ ጉዕዞ ህዝባዊ ግንባር ዕጥቁ እየን ዝነበራ። ብርግጽ ድማ ኩሉ ጉዕዞ ገድልና ብኒሕ ዝተሓልፈ እኳ እንተኾነ፣ ናይ ብሓቂ ስኒ ምንካስ ዘድልዮ ፍሉያት መድረኻት ግን ሓያለ እዩ ነይሩ። ሓደ ስጉምቲ ንድሕሪት፣ ክልተ ስጉምቲ ንቕድሚት። ተጋዳላይ ህዝባዊ ግንባር ኣብ 1978 እዩ ዝሰምዐንን ዘስተማቐረንን። ሽዑ፣ ልዕሊ ሓያል ሕብረት ሶቭየት ነበር፣ ከምኡውን ኩለንተን ብስም ማሕበርነታዊ ደንበ ዝፍለጣ ዝነበራ ሃገራት፣ ከምኡውን ናተን ጽልዋ ዝነበረን ጎረባብቲ፣ ሰውራ ኤርትራ ንምድምሳስ ኪዳን ኣትየን። ንስርዓት ደርግ እርቢ ዘይብሉ ኣጽዋርን ሰራዊትን ናይ ኲናት ኣማኸርትን ኣዕጢቐን ባሪኸን ዘበገሳሉ ግዜ እዩ ነይሩ። እዚ ህሞትዚ፣ ህዝባዊ ግንባር ዝሰፍሐ መሬት ኤርትራ ሓራ ገይሩ፣ ናጽነት ሎሚ ዶ ጽባሕ ትበሃለሉ ዝነበረት እዋን እዩ። ሽዑ ነቲ ዝመጽእ ዝነበረ ገዚፍ ዝዕጥቁ ወራር ፊት ንፊት ምግጣም ከም ምስ መንደቕ ምግጫው ማለት ስለ ዝነበረ፣ እተን ኪንዮ ኣማዕድየን ዝጠመታ ሰብ ራእይ ኣዕንቲ፣ እቲ ውሕጅቲ ሓደ መዓልቲ ተጸፍዩ ክነጽፍ ምዃኑ፣ እቲ ዝግደፍ ዝነበረ ሓርያ መሬትን ህዝብን ከኣ ክምለስ ከም ዝኾነ ኣይተጠራጠራን። በቲ ናይ ሽዑ ዋዕዋዕታ ሓጨውጨውን ህቦብላን ድማ መኣዝነን ኣይቀየራን። ሓደ ስጉምቲ ንድሕሪት ምምላስ ንዝያዳ ሓይሊ፣ ንዝያዳ ናህሪ እምበር ንጥፍኣት ከም ዘይኮነ ኣሚነን፣ ኣእሚነን፣ ንዝነውሐን ዝመረረን ቃልሲ ድልዋት ኮይነን ስኒ ነኺሰን። ኣብዚ ናይ ተፈራረድ እዋን ተጋዳላይ ህዝባዊ ግንባር ሳላ እምነቱን ጽኑዕ መሪሕነቱን እምንቶ ሓደ ስጉምቲ ንድሕሪት ክልተ ስጉምቲ ንቕድሚት ክትግብር ከም ዝኾነ ኣሚኑ ተጓዒዙ። ግን ወትሩ ምሉእ ዝበሃል ነገር ስለ ዘየልቦ፣ ካብቶም ብዙሓት ቁንጣሮ ነዚ ናይ ሓይሊ ምቅይያር ንድሕሪት ምምላስ ኩነታት ከም ስዕረት፣ ነቲ ዝገጥሞም ዝነበረ ጸላኢ እውን ከም ፍጹም ስለ ዝወሰድዎ፣ ምጥርጣርን ሸታሕ ምባልን ኣይተራእየን ኣይኮነን። እቲ ዝሓየለን ዝጸንዐን እቲ ዝበዝሐ ስለ ዝነበረ ግን፣ ንብዝሒ ጽዋርን ሰራዊትን እምነትን ጽንዓትን ከም ዝስዕሮ ድሮ እቲ ወራር ብግስ ከይበለ ዝተጋህደ ሓቂ እዩ ነይሩ። ሽዑ ምክትል ዋና ጸሓፊ ህዝባዊ ግንባር፣ ሕጂ ፕሬዚደንት ኢሳያስ ኣፈወርቂ፣ ኣብ ሓምለ 1978 ብዛዕባ እቲ ሽዑ ዝተፈጥረ ወተሃደራዊ ኩነታት ኣመልኪቱ ምስ መጽሔት መሪሕ ቁጽሪ 7 ኣብ ዝገበሮ ቃለ መጠይቕ ካብ ዝበሎ ክንጠቅስ፣ ን3 ሚልዮን ህዝቢ ኤርትራ ንምጭፍላቕ ወይ ድማ ንምግጣም ይመጹ ከም ዘለዉ ብሩህ እዩ። ኣብቲ ወተሃደራዊ ግጥማት ኣብ ዝግበረሉ ግዜ፣ ኣብ ሓደ ግንባር እቲ ሓደ ክደፍእ፣ እቲ ሓደ ንድሕሪት ክምለስ ይኽእል ይኸውን። እቲ ኣንጻር መግዛእቲ ኢትዮጵያ ዝግበር ወተሃደራዊ ቃልሲ ግን ኣብዚ ተወዲኡ ማለት ኣይኮነን። ምናልባት ሕጂ ደርግ ሓይሊ ተሰሚዕዎ፣ ናይ ወተሃደራት ብዝሒ፣ ናይ ኣጽዋር ብዝሕን ዓይነትን ስለ ዘስከሮ፣ ዓበይቲ ዓወታት ዝፍጽም ዝመስሎ ይኸውን። ኣብ መወዳእታ ግን፣ ሓጺር ናይ ምርብራብ ግዜ ምስ ሓለፈ፣ እቲ ኩነታት ንረብሓ ሰውራ ኤርትራ ከም ዝቕየር ኣየጠራጥርን። ምናልባት እዚ ሕጂ ዘሎ ወራር ብዝዓበየ ዓቐን ክካየድ እኳ እንተኾነ፣ ኣብ መወዳእታ ዝውስኖ ናይ ህዝቢ ኤርትራ ቆራጽነትን ናቱ ክምህ ዘይብል ተቓውሞን ጥራይ እዩ። ከምቲ ዝተባህለ ድማ፣ ዓበይቲ ግጥማት ተኻይዶም፣ ጽዑቕ ናይ ምርብራብ ግዜ ሓሊፉ። ደርግን መሻርኽቱን ግን ኣይከም ዕጥቆምን ኣይከም ኣበጋግስኦምን። ሳላ ጽንዓት፣ ሳላ ምንካስን ተወፋይነትን ህዝቢ ኤርትራ፣ እቲ ኩነታት ንረብሓ ሰውራ ኤርትራ ተቐይሩ። ወራራት ክደራረቡ፣ ተንኮላት ክፈሓሱ ዕረፍቲ ኣይነበረን። ነዚ ዝመጸ ውዲትን እከይ ፍሕሶን ዝበትኽ ተጋዳላይን መሪሕነትን ስለ ዝነበረ ግን፣ ውዲትን ፍሕሶን ኣይቀንዐን። 5 ዓመት ድሕሪ ስትራቴጂያዊ ምዝላቕ፣ ዳግማይ ከምቲ ቀዳማይ ብዙሕ ጃህራን ዋዕዋዕታን ዝተገብረሉ፣ ዓለም ዝባረኸቶ፣ መሬትን ሰብን ዘናወጸ ታህዲድ ዘዕጥቁ፣ ናይ መወዳእታ ጥፍኣትና ዘበሰረ ወራር ተኣዊጁ፣ ሻድሻይ ወራር። ዓለም መሬት እንታይ ከም ትወልድ ክትርኢ፣ ከም ጥንስቲ መዓልቲ ክትጽብጽብ ተራእያ። በንጻሩ፣ እቲ ንጥፍኣት ዝተፈርደ ተጋዳላይ፣ ኩነታት ክጽንክር ዝያዳ ዝነቅሕ፣ ክሽግር ዝያዳ ዝብርትዕን ዝጸንዕን ባህሪ ስለ ዘጥረየ፣ ዓቕሉ የጽበበን። ምስቲ ዝነፍስ ዝነበረ ህቦብላ ብሰልኡ ኣይተጠውየን፣ መኣዝኑ ኣይቀየረን። ንኹሉ እንተታት ብጽሞና ድሕሪ ምግምጋሙ፣ እታ ናይ ቀደም ዕጥቁ ስኒ ምንካስ ተነቐኒቱ፣ እቲ ወራር ከምቶም ቀዳሞት ክለምስ ምዃኑ ካብ እምነቱን ተመክሮኡን ኣረጋጊጹ ተበጊሱ ተዳልዩ። እቲ ወራር ገና ከይተበገሰ ቅድሚ 2 ዓመት፣ ራእይኡ መጽሔት መሪሕ ቅጺ 5 ቁጽሪ 2 ሰነን ሓምለን 1980 ኣተንቢህዎ። ንጠቅስ፣ እቲ ንምቅርራብ ደርግ ኣተኲሩ ክከታተሎ ዝጸንሐ ህዝባዊ ግንባር ሓርነት ኤርትራ፣ ነቲ ኣብ ዝኾነ መዓልቲ ክጅምር ዝኽእል ወራር መኪቱ ንምግጣሙ ተዳልዩሉ ኣሎ። ህዝባዊ ግንባር ንሓይሊ ጸላኢ ኣትሒቱ ዘይግምትን ዘየቆናጽብን፣ ንሓይሉ ካብቲ ዝግባእ ግምት ንላዕሊ ሂቡ ዘይሰክርን፣ ኣብ መስርሕ ናይ ህዝባዊ ሓርነታዊ ኲናት ተደጋጋሚ ምድፋእን ምዝላቕን ከም ዘሎ ኣዐርዩ ዝግንዘብ እኳ እንተኾነ፣ እዚ ደርግ ዝቀራረበሉ ዘሎ ሻድሻይን ቀቢጻውን ወራር ናይ መወዳእታ ሽትኡ ክወቅዕ ከም ዘይክእል ብምሉእ ርእሰ ተኣማንነት የረጋግጽ። ንሒደት መዓልታት፣ ምናልባት እውን ንሳምንቲ፣ ሰላማዊት ሃገርና፣ ብፍላይ ከኣ ታሪኻዊት ሳሕል፣ ብሓጻውንን እሳትን ጸላኢ ክትህወኽ፣ ሰማያታ ሕጭጭ ብዝብላን ሞትን ዕንወትን ብዝዘርኣን ነፈርቲ ኲናት ክብጽበጽ፣ ንጹህ ኣየራ ከኣ ብመርዛም ጋዝ ክዕብለኽ እዩ። ጸላኢ ንሰውራና ንምድምሳስ ዝገብሮ ፈተነ ግን፣ ከምጽኦ ዝኽእል ጥምዓዊ ለውጥታት ብዘየገድስ፣ ኣብ መወዳእትኡ ኣብ ከውሒ ከም ዝወደቐ ብርጭቆ ክሕምሸሽ እዩ። በደኹ፣ በደኹ፣ ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። በደኹ፣ በደኹ፣ ነዚ መጽእ ወራር ቅልጽመይ እንሆ። እቲ ወራር ቅድሚ ምጅማሩ እንታይ ከም ዝመስል፣ መሬት ከም ኣፍ ዕንቊ ክትጸብብ ምዃና እናፈለጠ፣ ኣብ ክንዲ ዝወላወልን ዝጃጁን፣ በንጻሩ ክተብዕን ክንድርን ምዃኑ ተገሊጹ። ንርእሱ ፍናንን ርእሰ ተኣማንነትን ተቐኒቱ፣ ንሰራዊቱን ህዝቡን ፍናንን ርእሰ ተኣማንነትን ዘስንቕ መሪሕ ኣካል ስለ ዝነበረ፣ እቲ እልቢ ዘይብሉ ዳንኬራ ዝተገብረሉ ሻድሻይ ወራርን ድሕሪኡ ዝሰዓቡ ካልኦት ተኸታተልቲ ወራራትን ተሓምሺሾም ጥራይ ዘይኮነ፣ ካብዚ ተመክሮ እዚ ብዝተጠርየ ሓይሊ፣ ህዝባዊ ግንባር ተበግሶ ወሲዱ፣ ንግንባር ናደው ኣፍሪሱ፣ ንባጽዕ ሓራ ገይሩ። ድሕሪ ምሕራር ወደብ ባጽዕ፣ እተን ንዓመታት እናሰምዓ ዝጸመማ፣ እናረኣያ ዝዓወራ ኣዒንቲ ዓለም ክርእያን ክሰምዓን ተቐሲበን። ሒደት ሸፋቱ ዘይኮና፣ ንጹር ዕላማ ዘለና ዓርሞሸሽ ህዝባዊ ግንባር ምዃንና ኣሚነን። እዚ ውጽኢት ናይቲ ኣብ ግዜ ምዝላቕ ሻድሻይ ወራርን ካልኦት ፈተንቲ መድረኻትን ዝተራእየ ጽንዓትን፣ ኣብ ኣዝዩ ተኣፋፍን ፈታንን እዋን ብግዝያዊ ጸገማት ተዳሂልካ ካብ ዝሓዝካዮ ቅኑዕ መኣዝን ዘይምእላይን ዘይምልጋስን፣ ብናይ ገዛእ ርእስኻ ፖለቲካዊ ሓርነት ተመሪሕካ ናይ ምኻድን ባህሪ ዘምጽኦ ድምር ጽንዓት እዩ። ኣብ ለካቲት 1988፣ ህዝባዊ ግንባር ንእዚ ናደው ደምሲሱ፣ ከተማ ኣፍዓበት ብምሕራር፣ ኣንጻር መግዛእቲ ኢትዮጵያ ወተሃደራውን ፖለቲካውን ንጥፈታት እናዛየደ ክመጽእ ጀሚሩ። ስትራቴጂያዊ ረብሓታት ስለ ዝተነቓነቐ፣ ጉዳይ ኤርትራ ብፖለቲካውን ሰላማውን ኣገባብ ክፍታሕ ኣቓልቦ ዓበይቲ ሓያላን መንግስታትን ጎረባብቲ ሃገራትን ክኸውን ናይ ግድን ኮይኑ። ብዙሓት፣ እንተላይ ዓበይቲ ሓይልታት፣ ኣውራ ሕብረት ሶቭየት ነበርን ኣሜሪካን፣ ኣርእዮሞ ዘይፈልጡ ተገዳስነት ብዛዕባ ጉዳይ ኤርትራ ከርእዩን ምስ መራሕቲ ኤርትራ ክራኸቡን ክመያየጡን ቅሩብነቶም ከርእዩ ጀሚሮም። ካብዚ ብምብጋስ፣ ብተበግሶ ፕረሲደንት ጂሚ ካርተር ኣብ መንጎ ህዝባዊ ግንባርን ኢትዮጵያን ኣብ 1989 ናይ ሰላም ዝርርብ ተጀሚሩ። ኣብዚ ዘተ ሰላም፣ መንግስቲ ኢትዮጵያ ነቲ ንዓመታት ብስም ወንበዴታትን ወንበዴን ዝጽዋዕ ዝነበረ ህዝባዊ ግንባር፣ ንፈለማ ግዜ ኣብ ርክብ ኣትላንታ ህዝባዊ ግንባር ሓርነት ኤርትራ ኢሉ ከልዕሎ ተቐሲቡ። ስትራቴጂያዊ ጥሙሓት ዓበይትን ንኣሽቱን ሓይልታት ዘመዛበለ ውጽኢት ሓይልን ጽንዓትን መሪሕ ውድብ ህዝባዊ ግንባርን ህዝብን ድማ እዩ ነይሩ። ድምር ናይዚ ዘበገሶ ዘተ ሰላም፣ ዋላ እኳ ብወገን ፕረሲደንት ጂሚ ካርተር ተበግሶ ይወሰድ እምበር፣ ኣብ ኣተሓሕዝኡን መርገጺኡን ግን ሸፈጥ ዝመልኦን ንህዝባዊ ግንባር መስመር ከስሕት ዝህቅን ከም ዝነበረን ናይ ሽዑ ሰነዳት ይምስክሩ። ካብቲ ፕረሲደንት ጂሚ ካርተር ኣብ 1989 ኣብ ዝካየድ ዝነበረ መስርሕ ሰላም ዘካይዶ ዝነበረ ሽርሒታት ከም ኣብነት ንምጥቃስ፣ ልኡኽ ህዝባዊ ግንባር ኣብቲ ዝካየድ ርክብ ውድብ ሕቡራት ሃገራትን ውድብ ሓድነት ኣፍሪቃን ከም ተዓዘብቲ ክቐርቡ ኣለዎም ክብል እንከሎ፣ ፕረሲደንት ጂሚ ካርተር ግን ውድብ ሕቡራት ሃገራት ኣብቲ መስርሕ ሰላም ከም ተዓዛቢ ከይሳተፍ ብዙሕ ጻዕሪ ኣካይዱ። ውድብ ሕቡራት ሃገራት እንተተሳቲፉ፣ ንቃልሲ ህዝቢ ኤርትራ ከም ምእማንን ምቕባልን ስለ ዝውሰድ። ህዝባዊ ግንባር ብወገኑ፣ ውድብ ሕቡራት ሃገራት ኣብዚ መስርሕ እዚ ዘይምስታፉ፣ ድልየት ፕረሲደንት ካርተርን ልኡኽ ኢትዮጵያን ዘንጸባርቕ ጥራይ ከም ዝኾነ፣ እቲ ጉዳይ ብኸምዚ እንተቐጺሉ፣ እቲ ዝተገብረ ርክባትን ስምምዓትን ውዱቕ ከም ዝኾነ ብትሪ ንፕረሲደንት ካርተር ኣነጺሩሉ። ብሰንክዝን ካልኦት ዓንቀፍቲ ጉዳያትን ድማ እቲ መስርሕ ሰላም ከይተዓወተ ተሪፉ። ኣብዚ ግዜ እዚ፣ ማለት 1989፣ 1990፣ ስርዓት ደርግ ራስ ገዝ ቆላማ ደጋማ ብዝብል ስም ንከባቢታት ዞባ ደቡባዊ ቀይሕ ባሕሪ ካብ ካርታ ኤርትራ ፈሊኻ ንኤርትራ ንምብትታኽ ዝዕላምኡ መደባት ከተግብር ዝጽዕረሉ ዝነበረ እዋን እውን እዩ ነይሩ። እዚ ብልሓት እዚ ብላዕሊ ላዕሊ ክረአ እንከሎ ቀሊል ዝመስል፣ ግን ከኣ ነቲ ንነዊሕ ዓመታት ከርተርት ዝብል ዝነበረ ተጋዳላይ መተሃራረፊ፣ ዓሰብ እንተሃብናዮምስ እዚ ቃልሲ ይውዳእ ይኸውን ዝብል ዝንባሌ ከሕድር፣ ነቲ ቃልሲ ከልምስ ዝነቐለ ሓደገኛ ግን ሕልማዊ ውጥን እዩ ነይሩ። ከይተበገሰ ዝለመሰ ሽርሒ። ስነ ስርዓት ነው። ይህ አምስት ክፍሎችን ኣብ 1990 ካብ ጥሪ ክሳብ ሰነ ኣብ መንጎ ዋና ጸሓፊ ህዝባዊ ግንባርን ፕረሲደንት ጂሚ ካርተርን ናይ ሓያለ ደብዳቤታት ምልውዋጥ ተገይሩ። ሎሚ ንድሕሪት ምልስ ኢልና፣ እቲ ኣንጻር ህዝባዊ ግንባር ዝካየድ ዝነበረ ሸርሒ፣ ብሓደ ወገን መሪሕነት ህዝባዊ ግንባር ዝረአ ዝነበረ ዘይምድህላልን ጽንዓትን ድማ በቲ ካልእ ምእንቲ ክበርህ፣ ገለ ካብቲ ናይ ሽዑ ኣብ መጽሔት ሓርበኛ ቅጺ 2 ቁጽሪ 2 ሓምለ 1990 ዝሰፈረ ደብዳቤታት ከም ኣብነት ከነቕርብ። ለካቲት 8 1990፣ ናብ ዋና ጸሓፊ ኢሳያስ ኣፈወርቂ። ማእከላይ ሽማግለ ህዝባዊ ግንባር ኣኼብኡ ዕዉት ክኸውን ጽቡቕ ምንዮተይ እገልጸልካ። እቲ ናይ ሰላም መስርሕ ብቕልጡፍ ንክቕጽል ከም ዘጽድቕ ድማ እምነተይ እዩ። ነቲ ብደርቂ ዝተጠቕዐ ሰሜናዊ ክፍልታት ረድኤት ብኣድማዕነት ከም ዝበጽሕ ናይ ምግባር ኣገልግሎትና ክንቅጽል ኢና። ብዛዕባ እቲ ህዝባዊ ግንባር ሓርነት ኤርትራ ባጽዕ ንምድብዳብን ኣስመራ ንምሓዝን ውጥን ከም ዘለዎ ዝገልጽ መግለጺታትኩም፣ ኣህጉራዊ ማሕበራት ረድኤት ስግኣተን ገሊጸን ኣለዋ። ኣብ ኤርትራዊ ወተሃደራዊ ስርሒታት ክተኣታቶ እግደድ እየ። ካብ ምጅማር ዝርርብ ሰላም ኣብ ዝሓለፈ መስከረም ጀሚርኩም ዝምጎስ ዓቕሊ ኣርኢኹም። ንዓኹምን ንህዝብኹምን ሓጋዚ ክኸውን ዝኽእል ብወገንና እንታይ ተወሳኺ ስጉምቲ ምስ ዝውሰድ ምዃኑ ዝገልጽ ዝኾነ ሓበሬታ ክትቡኒ ንዓይ ሓጋዚ ክኸውን ይኽእል። ኣኽባሪኻ ጂሚ ካርተር። ለካቲት 14 1990፣ ናብ ፕረሲደንት ጂሚ ካርተር። ናይ ጥሪ 19ን ለካቲት 8ን 1992 ደብዳቤታትኩም ምቕባለይ ኣረጋግጽ። ንኽቡርነትኩም ብኽልቲኦም ወገናት ዝተፈረሙ ወግዓዊ ዕድመታት ናብ ኩሎም ዝተሓርዩ ተዓዘብቲ እንተላይ ሕቡራት ሃገራት ከይተላእኩን መልስታቶም ከይተፈልጠን ዝርርብ ሰላም ክንቅጽል ከም ዘይንኽእል ብተደጋጋሚ ሓቢርናኩም ኔርና። እዚ ጉዳይ እዚ ብግቡእ ከይተታሕዘ ኸኣ ብዛዕባ ዝኾነ ምስኡ ዝተኣሳሰሩ ኣርእስታትና ርእይቶና ክንህብ ከም ዘይንኽእል ክሕብረኩም እፈቱ። ንረድኤታዊ ጉዳያት ብዝምልከት ልኡኽ ህዝባዊ ግንባር ኣብ ኣትላንታ እንደገና ኸኣ ኣብ ናይሮቢ ናይ ጽቡቕ ድሌት መግለጺ ኣቕሪቡ ነይሩ። ክቡርነትኩም ሽዑ ኣብቲ ጉዳይ ግዱስ ኣይነበርኩምን፣ ስለዚ ኸኣ ምይይጥ ኣይተገብረሉን። ሕጂ ብመልእኽትታትኩም ዝወሃብ ዘሎ ርእይቶታት ከኣ ብዙሕ ኣድላይነት ዘለዎ ኣይመስለንን። ኣብ ክንዲ ኣቐዲሞም ዝተጎስዩ ጉዳያትን ሕጂ ኣድላይነት ዘይብሎም ሕቶታትን ምልዓል፣ ቅድም ቀዳድም ነቶም ናይ መስርሕ ሰላም ዕንቅፋታት ኣብ ምእላይ ክነተኩር ይግብኣና። ኣኽባሪኹም ኢሳያስ ኣፈወርቂ። ለካቲት 26 1990፣ ናብ ፕረሲደንት ጂሚ ካርተር። ክቡርነትኩም፣ ንግዳያት ደርቅን ጥሜትን ዘለኩም ዕቱብ ሓልዮት ብመልእኽትታት ጥራሕ ኢኹም ትገልጹ። ካብ ሚያዝያ 1989 ጀሚርኩም ነዚ ኣርእስቲ እዚ ብምድግጋም ኣልዒልኩም። ይኹን እምበር፣ ካብ ስግኣት ናጻ ዝኾነ ረድኤታዊ ንጥፈታት ኣብ ምቅልጣፍ ይኹን ረድኤታዊ ሓገዝ ኣብ ምርካብ ዝኾነ ግብራዊ ኣበርክቶ ኣይገበርኩምን። ኣብ ኣትላንታ ይኹን ናይሮቢ፣ ኣብቲ ናይ ጽቡቕ ድሌት ወረቐትና ምስ ናይ ደርግ ናይ ምዕጋቱ መርገጺ ስለ ዝተሰማማዕኩም ክዝረበሉ እውን ኣይተኻእለን። እዚ ኩሉ ድሕሪ ምግባር፣ ብዛዕባ ህዝብና ካብ ህዝባዊ ግንባር ንላዕሊ ከም እትግደሱ፣ ብዛዕባ ስቓዩ ኣምሪርኩም ክትዛረቡ ምፍታንኩም የገርመኒ። ከምቲ ኣቐዲመ ዝዘርዘርኩልኩም፣ ካብቲ ቀጥታዊ ግዳይ ደርቅን ኲናትን ዝኾነ ህዝቢ ኤርትራ ዘይንጸል ኣካሉ ህዝባዊ ግንባር ንላዕሊ ግዱስ ክትመስል ምፍታን ንዝኾነ ወገን ግቡእ ኣይኮነን። እዚ ስለ ዝኾነ፣ እቲ ናይ ለካቲት 24 1990 ጋዜጣዊ መግለጺኹም ኣይመሰጠንን። ኣብቲ ጋዜጣዊ መግለጺኹም ናይ ፕረሲደንት ኔሬረ ስም ምሕዋስኩም ከኣ ኣብቲ ጉዳይ ንዘሎና መርገጺ ኣይልውጦን። ፕረሲደንት ኔሬረ ብዛዕባ ክሳብ ሕጂ ዝጸንሓኩም ተራ ብዙሕ ቀጥታዊ ፍልጠት የብሎምን። ኢሳያስ ኣፈወርቂ። መጋቢት 6 1990፣ ናብ ኢሳያስ ኣፈወርቂ። ንፕረሲደንታት ቡሽን ጎርባቾቭን ንባይቶ ጸጥታ ሕቡራት ሃገራት ክምሕጸኑ ብግሊ ሓቲተዮም። ሽሕ እኳ ኩሉ እቲ ጻዕርታት ስቅያት ኣብ ክከላኸለሉ ዝኽእል ግዜ ይመጽእ እንተዘየሎ፣ ፈተነና ክንቅጽሎ ኢና። እተቕርብዎ ውሱን እማመታት ከኣ ሓጋዚ ክኸውን ይኽእል። ውግእ ከም ብሓድሽ ምጅማሩ ሽሕ እኳ ዘሕዝን እንተኾነ፣ ነቲ ልኡኽኩም ዝገበሮ ስምምዓት ብዝኾነ ይኹን መንገዲ ዝጥሕስ ኣይኮነን። ነቲ ናይ ነዊሕ ሸቶታትኩም ብዝመረጽኩሞ መንገዲ ክትክተሉ ምሉእ መሰል ከም ዘለኩም ከኣ ብሩህ እዩ። በንጻር ዳርጋ መላእ ዓለማዊ ተመክሮ፣ ብረታዊ ግጭት ንጉዳይ ኤርትራ ክፈትሖን ንህዝብኹም ሰላምን ፍትሕን ከምጽኣሉን ይኽእል ይኸውን። እንተዘይኮነ ድማ፣ ማሕበረሰብ ዓለም ነዚ ዕማም እዚ በዚ ድሮ ጀሚርናዮ ዘለና መስርሕ ሰላም ንኽትበጽሕዎ ክሕግዘኩም ድልዊ ክኸውን እዩ። ንመጻኢ ዘለኩም ድሌታት ወይ ጥሙሓት ምሳይ እንተትካፈልዎ ብጣዕሚ ሓጋዚ ምኾነ። በንጻርቲ ረብሓኹም ጌርኩም እትኣምንሉ ዝኾነ ነገር ኣባኻ ወይ ኣብ ዝኾነ ኣባል ህዝባዊ ግንባር ሓርነት ኤርትራ ብሓይሊ ናይ ምግዳድ ዝንባሌ የለን። ኣብ ልዕለይ ዘለካ ኩነኔ ወይ ነቐፌታ እንደገና ምድጋም ኣየድልን። መልእኽትኻ ተቐቢለዮ ኣለኹ። ዕርክነተይን ኣድናቖተይን ኣሎካ። ኣኽባሪኻ ጂሚ ካርተር። ኣብ መወዳእታ ሕጥቦ ጽሑፍ ናይዛ ደብዳቤ ደጊምና ምስ እንርኢ፣ ኣንጻር ረብሓኹም ጌርኩም እትኣምንሉ ዝኾነ ነገር ኣባኻ ወይ ኣብ ዝኾነ ኣባል ህዝባዊ ግንባር ብሓይሊ ናይ ምግዳድ ዝንባሌ የለን ዝብል ኣለዎ። ብርግጽ፣ እቲ ሓያል ጎኒ ህዝባዊ ግንባር፣ እዞም ጓኖት እሞ ኸኣ ልዕሊ ሓያላን ዝኣመኑሉ መርገጺ እዩ። ኣንጻር ረብሓ ኤርትራ ንዝኾነ ዕላማ ዝኾነ ወገን ብሓይሊ ከስገድደና ከም ዘይክእል፣ መልእኽቲ ፕረሲደንት ጂሚ ካርተር ከይተረፈ ኣረጋጊጽዎ ኣሎ። ሚያዝያ 14 1990፣ ፕረሲደንት ካርተር ኣብ ሓደ ጋዜጣዊ ዋዕላ ኣብ ኖርወይ ኦስሎ፣ መንግስቲ ኢትዮጵያ ናብ ዝርርብ ሰላም ንኽምለስ ንዝቐረበሉ ዕድመ ተቐቢልዎ፣ ካብቲ ኤርትራዊ ወገን ግን ተቐባልነት ኣይረኸብናን ኢሉ። ሚያዝያ 16 1990። ክቡር ፕረሲደንት ካርተር፣ ኣብ ኖርወይ ኣብ ዝገበርኩሞ ጋዜጣዊ ዋዕላ፣ ህዝባዊ ግንባር ሓርነት ኤርትራ ምጽዋዕ ብምሓዙ ንመስርሕ ሰላም ዓንቂፉ፣ መንግስቲ ኢትዮጵያ ንምቕጻል ዝርርብ ሰላም ንዝቐረበሉ ዕድመ ብኣወንታ መሊሱ፣ ህዝባዊ ግንባር ሓርነት ኤርትራ ግን ገና ክምልስ ኣለዎ ዝኣመሰሉ መሰረት ዘይብሎም ክስታት ኣንጻር ህዝባዊ ግንባር ኣቕሪብኩም። ግጉይ ርእይቶ ሒዝኩም ከም ዘለኹምን ከምዚኦም ዝኣመሰሉ መሰረት ዘይብሎም ክስታት ኣንጻር ህዝባዊ ግንባር ከም ናይ ጸቕጢ ስልትታት ከገልግሉ ይኽእሉ እዮም ዝብል ግምት እንተልዩኩም ድማ ናብ ጌጋ ክትወድቁ ምዃንኩም ንኽቡርነትኩም ከረጋግጸልኩም እፈቱ። ብተወሳኺ እዛ መልእኽቲ ነቲ ህዝባዊ ግንባር ዝርርብ ሰላም ናብ ቀንዲ ጉዳያት ንኸይሰግር ክሳብ ሕጂ ዝዕንቅፍ ዘሎ ሓጹራት ንምእላይ ዝገብሮን ዝቕጽሎን ዘሎ ኩሉ ጻዕርታት ትጎሲ። ከምዚ ዝኣመሰለ ምትላል ንጠቓሚ ዕላማ ከገልግል ከም ዘይክእል ንክቡርነትኩም ከዘኻኽር እደሊ። እቲ ቀንዲ ዛዕባ ናይቲ ዝርርብ ዕንቅፋታት ምእላይ ክኸውን ደጋጊመ ክገልጽ እፈቱ። ዝኾነ ካልእ ምይይጥ ትርጉም ዘይብሉን ከንቱ ምውስዋስን ክኸውን ምዃኑ ጸቒጠ ክገልጽ እፈቱ። ኢሳያስ ኣፈወርቂ። ኣብዛ ደብዳቤ እዚኣ እንተርኢና፣ ፕረሲደንት ጂሚ ካርተር ንህዝባዊ ግንባር ዝርርብ ሰላም ከም ዝነጸገ ገይሩ ምቕራቡ፣ ንህዝባዊ ግንባር ካብ ማሕበረሰብ ዓለም ጸቕጢ ክግበረሉ ዝእምት መግለጺ እዩ ነይሩ። መልሲ ህዝባዊ ግንባር ግን ከም ቀደሙ ንጹር እዩ። መሰረት ዘይብሎም ክስታት ብምቕራብ፣ ኣንጻር ህዝባዊ ግንባር ከም ናይ ጸቕጢ ስልትታት ከገልግሉ ይኽእሉ እዮም ዝብል ግምት እንተልዩኩም ድማ፣ ናብ ጌጋ ክትወድቁ ምዃንኩምን ንኽቡርነትኩም ከረጋግጽ እፈቱ ዝብል እዩ። ነዚ ኩነታት እዚ ምስዚ ዘለናዮ መድረኽ ክነዛምዶ ድማ ይከኣል እዩ። ሓቂ እናጎሰኻን ዝተፈላለየ ጸቕጢ እናካየድካን መንግስቲ ኤርትራ መርገጺኡ ክቕየር ይፍተን ኣሎ። እቲ መልሲ ግን ከምቲ ናይ 1990 እዩ። ኣንጻር መንግስቲ ኤርትራ ከም ናይ ጸቕጢ ስልትታት ከገልግሉ ይኽእሉ እዮም ዝብል ሜላታት ሒዞም ንዝሰርሑ ዘለዉ ወገናት ናብ ጌጋ ትወድቁ ኣለኹም ምባል ኣኻሊ። መንቅል ሓደ። ሓደ ሓደ። ምሕራር ወደብ ባጽዕን እቲ ድሕሪኡ ዝቐጸለ ወተሃደራዊ ምንጥጣፍን ሓይሊ ህዝባዊ ግንባርን ኣመት መጻኢን ስለ ዘጉልሐ፣ ማሕበረሰብ ዓለም ንጉዳይ ኤርትራ ከምቲ ናይ ቀደም ዕሽሽ ኢሉ ክሓልፎ ኣይከኣለን። ህዝባዊ ግንባር ንነዊሕ እዋን ክጉሰ ድሕሪ ምጽናሕ፣ ብሓይሉ ንቆላሕታ ዓለም ክስሕብ ክኢሉ። እቲ ኣብቲ ግዜ እቲ ኣብ ኢትዮጵያን ኤርትራን ዝተጋህደ ደርቂ ድማ ነቲ ኣቓልቦ ኣራጒድዎ። ምኽንያቱ፣ እቲ እንኮ ፍታሕ ብወደብ ባጽዕ ምጥቃም ጥራይ ስለ ዝነበረ፣ ወደብ ባጽዕ ከኣ ኣብ ትሕቲ ህዝባዊ ግንባር ስለ ዝነበረት፣ ፈትዮም ጸሊኦም ምስ ህዝባዊ ግንባር ክላዘቡ ግድነት ኮይንዎም። ብድሌት ህዝባዊ ግንባር ድማ ረድኤት ብወደብ ባጽዕ ክመሓላለፍ ጀሚሩ። ካብዚ እዋን ዝነነጀው ኣብ ማሕበረሰብ ዓለም ተኽእሎ ናጻ ሃገረ ኤርትራ ብሩህ እናኾነ መጺኡ። ኣብቲ ዓመትቲ፣ ካብ መወዳእታ ግንቦት ክሳብ ፈለማ ሰነ 1990፣ ፕረሲደንታት ጋርባቾቭን ጆርጅ ቡሽን ብዛዕባ ጉዳይ ኤርትራ ብምዝታይ ናይ ሓባር መግለጺ ውጺኦም። እዚ ርክብ እዚ ውጽኢቱን ትሕዝትኡን ብዘየገድስ፣ ክልተ መራሕቲ ልዕሊ ሓያላን ብዛዕባ ጉዳይ ኤርትራ ኣልዒሎም ምዝታዮም፣ ጉዳይ ኤርትራ ተጎስዩ ክሕለፍ ዘይከኣል ኣህጉራዊ ኣገዳስነት ከም ዝሓዘ ኣመስኪሩ። እቲ ብኣሜሪካን ሕብረት ሶቭየት ነበርን ዝወጸ መግለጺ፣ ጉዳይ ኤርትራ ውሽጣዊ ጉዳይ ኢትዮጵያን ልዕልነት ኢትዮጵያን ዘስምዕ ስለ ዝነበረ፣ ሽዑ ህዝባዊ ግንባር ሽዱሽተ ነጥብታት ዝሓዘ መልስታት ሂቡሉ እዩ። ህዝባዊ ግንባር ኣብ መግለጺኡ፣ ጉዳይ ኤርትራ ውሽጣዊ ጉዳይ ኢትዮጵያ ከም ዘይኮነን፣ መሰል ርእሰ ውሳኔኡ ብረፈረንድም ክረጋገጽ ከም ዘለዎን ድሕሪ ምጥቃሱ፣ ኣብ መወዳእታ ንጠቅስ፣ ንመንግስቲ ኣሜሪካ ክነዘኻኽሮ ንደሊ፣ ንሃገራዊ መሰልና ብዝምልከት ዋጋ ዕዳጋ ክንገብር ወይ ኣብ ልዕሌና ዝግደድ ፍታሕ ክንቅበል ቅሩባት ከም ዘይኮንና እዩ። ሃናጺ ምትሕግጋዝ ክልቲኦም ሓያላን ንምነን ንድግፍን እኳ እንተኾንና፣ ንጋርባቾቭ ካብ ዘለዎ ጸገማት ንምግልጋል ተባሂሉ መሰልና ኣብ ዋጋ ዕዳጋ ክኣቱ ወይ ግዳያት ናይ ሓያላን ዋጋ ዕዳጋ ክንከውን ኣይንደልን ኢና። እዚ መደምደምታ እዚ ንመርገጺና ብንጹር ስለ ዘብርሆ፣ ካብኡ ንላዕሊ ምዝራብ ኣየድልን ዝብል እዩ ነይሩ። እዚ መልሲ እዚ ምስቲ ሕጂ ዘለናዮ ሃዋህው ዝመሳሰል እዩ። ምስቲ ወያነ ካብ ዘለዎ ጸገማት ንምድሓን ንጉዳይ ዶብን ልኡላውነትን ኣብ ዋጋ ዕዳጋ ክነእቱ ዝህቀን ዘሎ ዲፕሎማስያዊ ታህዲዳት ክዛመድ ይከኣል። እንተኾነ፣ ኣብ ኩሉ መድረኻት ከም ዝተኸታተልናዮ፣ ህዝባዊ ግንባር ብታህዲድን ጥበራን ዝኾነ ወገን ወይ እውን ግዝያዊ ራህዋን ምሉእ ዘይኮነ ፍታሕን ተደናጊሩን ተጠቢሩን ንመሰልን ክብርን ሃገርን ህዝብን ኣብ ዋጋ ዕዳጋ ክኣቱ ሓሲቡ ኣይፈልጥን። ላዕለዋይ ኢድ ኣብ ዝጭብጠሉ እዋን ከይተረፈ ንጉዳያት ሃዲኡ እምበር ብታህዋኽ ወሲኑ ኣይፈልጥን። ንነባሪ ሰላምን ራህዋን ቅሳነትን ስለ ዘማዕዱ። ናጽነት ኤርትራ ብወተሃደራዊ ሓይሊ ምስ ተረጋገጸ ከይተረፈ፣ ብዓወት ሰኺሩ ተቐዳዲሙ ናጽነት ኤርትራ ኣይኣወጀን። ህዝቢ ኤርትራ ናጽነቱ ብመንገዲ ረፈረንድም ክረጋገጽ ከድምጽ ኣለዎ ኣብ ዝብል መርገጺ ጸኒዑ። ኣብዚ ህሞት እዚ እውን፣ ከምቲ ኣብ ዝተፈላለየ እዋን ኣንጻር ቃልስና ዝእለም ዝነበረ ሽርሒ፣ ረፈረንድም ከይካየድ ብዝተፈላለየ ኩርናዓት ብዙሕ ዕንቅፋታት ተገይሩ እዩ። ከምቲ ዝቐደመ ዘይተዳህለ ውድብ ህዝባዊ ግንባር፣ ናይ ሽዑ ግዝያዊ መንግስቲ ኤርትራ ረፈረንድም ንኽካየድ ዝገበሮ ጻዕሪ ተዓዊቱ፣ ኤርትራ ሳላ ዓቕላ፣ መስዋእታን ኒሓን ኣባል ማሕበረሰብ ዓለም ክትከውን በቒዓ። ኣብዚ ዘለናዮ ሃዋህው፣ ማለት ዶብ ኤርትራን ኢትዮጵያን ብ13 ሚያዝያ 2002 ኣብ መጋባእያ ሕጊ ካብ ዝውሰን ንነጀው ድሮ 3 ዓመት ኣቑጺሩ ኣሎ። ክሳብ እዛ ሰዓት እዚኣ ዝኾነ ዝተወስደ ስጉምቲ ኣይተራእየን። ክንዲ ነቲ ጉዳይ ምቅልጣፍ፣ እናናዋሕካን እናሓላለኽካን ኣብ ውዕላት ዘይነበረ ሓድሽ እማመታት እናምጻእካ ንመንግስትን ህዝቢ ኤርትራን ኣብ ዘይተደልየ ሓሸውየ ዘእቱ፣ ኣብ ጉዳይ ዶብን ልኡላውነትን ዘለና ስሙር ኣረኣእያን መርገጽን ንቕዓትን ምጥርጣርን ንምፍጣር ዝህቅን፣ ህዝብን መንግስትን ኤርትራ ኣሰልቺኻን ኣረብሪብካን ዝኾነ ፍታሕ ከም ዝቕበል ንምግባሩ ዝተፈላለዩ ጸቕጥታትን ተንኮላትን ክእለሙ ንርኢ ኣለና። ተመክሮ ንኹሉ መምህር እዩ። እቲ ዘገርም፣ እቲ ናይ ቀደም ህዝባዊ ግንባር ናይ ሕጂ መንግስቲ ኤርትራ፣ እቶም ናይ ሽዑ ተጋደልትን መራሕትን ናይ ሕጂ ተቓለስቲ ሃነጽትን መራሕትን፣ እቲ ናይ ሽዑ ህዝቢ ኤርትራ ሕጂ እውን ምስ ኒሑ ዘሎ ህዝቢ ኤርትራ ምዃኑ፣ እቶም ሸርሒታት ዝህንድሱ ዘለዉ ከመይ ገይሮም ክርስዑ ይኽእሉ? ኣብ እዋን ቃልሲ፣ እቲ ሽዑ ዝኾነ ጸቕዒ ዘይነበሮ ውድብ ህዝባዊ ግንባር መርገጺኡን ዕላምኡን ኣብ ዋጋ ዕዳጋ ኣእትዩ ዘይፈልጥ፣ ሎሚ ብግዝያዊ ጸገማትን ዲፕሎማስያዊ መናወራን ተዳህሊሉ ልኡላውነቱ ኣብ ዋጋ ዕዳጋ ከእቱ ከመይ ኢሎም ይጽበዩ? ኣብ ቃልሲ ዝተጠርየ መሰረት ዓወት ዝኾነ ሓያል ባህሊ፣ ሓቦ፣ ኒሕ፣ ስኒ ምንካስን መስዋእትነትን ሕጂ እውን ኣብ ቦትኡ ኣሎ። ምናልባት ገለ ስረ ዝፈትሑ ውሑዳት እንታይ እሞ ኣለዎ ዘይንቕበሎ እንተበሉ፣ ካብ ናይ ውልቆም ድኻምን ረብሓን ተዋላዋሊ ባህርን ዝነቅል እምበር፣ መላእ ህዝቢ ኤርትራ ኣብ ጉዳይ ሃገሩን መጻኢኡን ዘለዎ ዘይንቕነቕ መርገጽን እምነትን ኣብ ቦትኡ ኣሎ። በትሪ ሓቂ ድማ ትቐጥን እምበር ኣይትስበርን። ትዕግስትን ጽንዓትን መሰረት ዓወት ምዃና ድማ ሎሚ ዳግማይ ይምስከር ኣሎ። መታን ከይድፈር።